መራሕቲ ኣሜሪካን ሩስያን ማለት ዶናልድ ትራምፕን ቭላድሚር ፑቲንን ዝመጽእ ዓርቢ ዕለት 15 ነሓሰ 2025 ኣብ ኣላስካ ብኣካል ክራኸቡ ቆጸራ ሒዞም ኣለዉ። ኣላስካ ካብ ሩስያ ብኣሜሪካ ዝተዓደገ ኣዝዩ ሰፊሕ ብበረድ ዝተሸፈነ ቦታ እዩ። እዞም መራሕቲ ግን ብዛዕባ እቲ ኣብ ሓደ እዋን ብዘይጠቅም ገንዘብ ዝተዓደገ መሬት ዳግማይ ንምዝርራብ ኣይኮኑን ዝራኸቡ ዘለዉ። ሩስያ ነቲ ንብረታ ዝነበረ ኣስታት 1,700,000 ትርብዒት ኪሎ ሜትር ዝስፍሓቱ መሬት ኦሮማይ ኢላ ቀቢጻቶ እያ። ኣሜሪካ ኸኣ ድሕሪ ደጊም ኣንዳዕዲዓ መሬተይ ኢላ ትካትዓሉ ግዝኣታ እዩ። ኣላስካ ንበይኑ ብስፍሓቱ ካብ ሃገራት ጀርመን፣ ፈረንሳን ስጳኛን ይዓቢ። ዝተሸጠ ስለ ዘይምለስ ግን ዝመጽእ ዓርቢ ትራምፕን ፑቲንን ኣብ ጉዳይ ኲናት ዩክረይንን ሩስያን ጸቒጦም ጥራሕ እዮም ክዛረቡ። ቅድሚ ኣላስካ ናብ ኣሜሪካ ምጥቕላላ ኣሜሪካን ሩስያን በቲ ኣዝዩ ሰፊሕ ዝኾነ ሰላማዊ ውቅያኖስ እየን ተረሓሒቐን ነይረን። ኣላስካ ኣካል ኣሜሪካ ምስ ኮነ ግን ኣብ መንጎ ኣሜሪካን ሩስያን ናይ 82 ኪሎ ሜትር ርሕቀት ጥራሕ ኮይኑ። መዓስ እዚ ጥራሕ? ነተን ኣብ መንጎ ዘለዋ ክልተ ደቀቕቲ ደሴታት እንተወሲድና፣ እታ ሓንቲ ብኣሜሪካ፣ እታ ካልኣይቲ ኸኣ ብሩስያ ይውነና። ኣብ መንጎ እዘን ደሴታት ድማ ናይ 4 ኪሎ ሜትር ርሕቀት ጥራሕ ኣሎ። ስለዚ ሩስያን ኣሜሪካን ጎረባብቲ ሃገራት እየን ማለት እዩ። ቅድሚ 11,000 ዓመታት ኣቢሉ ኣህጉር ኤስያን ሰሜን ኣሜሪካን ብመሬት ዝተራኸባ ኣህጉራት እየን ነይረን። እቲ ኣብ ማእከለን ዝነበረ መሬት ከኣ በሬንጅያ ተባሂሉ ይጽዋዕ ነይሩ። ኣብቲ እዋንቲ ካብ ኤስያ ናብ ኣሜሪካ ዝገዓዙ ገለ ጉጅለ ኣህዛብ ነይሮም። እዞም ካብ ርሑቕ ናብ ሰሜንን ደቡብን ኣሜሪካ ዝኣተዉ ህዝቢ ቀዳሞት ሰፋሮ ስለ ዝነበሩ ደቀባት ኣሜሪካውያን ዝብል መጸውዒ ስም ወሲዶም። እቲ ንኤስያን ኣሜሪካን ዘራኽብ ዝነበረ መሬት ግን ቅድሚ 11,000 ዓመታት ብማይ ተዋሒጡ ናብ ባሕሪ ተቐይሩ። በዚ ኸኣ ኣህጉራት ኤስያን ሰሜን ኣሜሪካን ንሓድሕደን ተፈላለያ። ካብ 15 ክሳብ 17 ክፍለ ዘመን ሩስያ ካብ ምብራቕ ኣውሮጳ ጀሚራ ግዝኣታ እናስፍሐት ናብ ወገን ምብራቕ ገጻ ምግስጋስ ጀሚራ። በዚ ኸኣ ኣዝዩ ሰፊሕ መሬት ኤስያ እናተቖጻጸረት ኣብ 16 ክፍለ ዘመን ነቲ ምስ ሰላማዊ ውቅያኖስ ዘዳውብ ሳይበርያ ዝተባህለ ኣዝዩ ቆራሪ ቦታ ተቖጻጸረቶ። ኣብ 18ን 19ን ክፍለ ዘመን ሩስያ መሬታ ንምስፋሕ ክሳብ ናብ ሰሜን ኣሜሪካ ንኣላስካ ኣተወት። ኣላስካ ካብ በዓል ሞስኮ ኣዝዩ ራሕቂ ዘለዎ ቦታ እዩ። ሩስያ ካብ 1853 ክሳብ 1856 ኣብቲ ድሒረን ዓባይ ብሪጣንያን ፈረንሳን ዝተጸንበርኦ ኣንጻር ዖስማን ኢምፓየር ዘካየደቶ ኲናት ተሳዕረት። ብድሕሪ እዚ ጸገማት ክደራረብዋ ጀመሩ። ሓይላ ኣብቲ ሰፊሕ መሬት ሩስያ ብምዕቃብ ከኣ ነቲ ኣብ ሰሜን ኣሜሪካ ዝሓዘቶ መሬት ኣላስካ ሸለል ክትብሎ ጀመረት። ኣብ ኲናት ስለ ዝተሳዕረት ዘምጻላ ቁጠባውን ወተሃደራውን ክሳራታት ድሕሪ እቲ ኩነታት ክሳብ ስግር ሰላማዊ ውቅያኖስ ዘሎ ኣላስካ ዝተባህለ ግዝኣታ ብዝግባእ ከተመሓድሮ ከም ዘይትኽእል ኣስተውዓለት። ብዕለት 18 ጥቅምቲ 1867 ሩስያ ንኣላስካ ናብ ኣሜሪካ ክትሸጣ ወሲና ጥራሕ ዘይኮነት ነቲ ሓቂ ዘይመስል ውሳነ ኣተግበረቶ። ኣማራጺ እውን ኣይነበራን። ምኽንያቱ ዓባይ ብሪጣንያ ኣብ ሰሜን ኣሜሪካ ብመግዛእቲ ህላውነታ ስለ ዘረጋገጸት ንኣላስካ ብዘይ ጸገም ወተሃደራዊ ዓቕማ ተጠቒማ ናብ ግዝኣታ ከተእትዋ ከም እትኽእል ንሩስያ ርዱእ ነይሩ። ስለዚ ካብ እንግሊዝ ብሓይላ ትወስዳ ናብ ኣሜሪካ ብሕሱር ሸጥካ መኽሰብ ምድላብ ይሓይሽ ናብ ዝብል መደምደምታ እያ በጺሓ። ዋጋ ኣላስካ ክንደይ ይመስለኩም? ኣስታት 7.2 ሚልዮን ዶላር። ብናይ ሎሚ ናይ ዶላር ርዝነት እንተቐይርናዮ ክሳብ 130 ክሳብ 150 ቢልዮን ዶላር ኣቢሉ ይኸውን። ኣስተውዕሉ፣ ኣላስካ ካብ ኤርትራ ብ15 ዕጽፊ ዝዓቢ መሬት እዩ። ሎሚ ኣብ ኣላስካ ኣስታት 730,000 ህዝቢ ይነብሩ። ኣላስካ ብዕሊ ብዕለት 3 ጥሪ 1959 መበል 49 ግዝኣት ኣሜሪካ ኮይና ኣፍልጦ ዝረኸበት ኣካል ኣሜሪካ እያ። ኣብቲ እዋን ነዚ ዘይጠቅም ብበረድ ዝተሸፈነ መሬት ክንድዚ ሚልዮናት ከፊልካ ምግዛእ ጽላለ እዩ፣ ባዕልኻ ናብ ክሳራ ምእታው እዩ ዝብል ርእይቶ ብዙሓት ኣሜሪካውያን ነይሩ። ሎሚ እኳ ከምኡ ዝብል ክንደይ ከይርከብ። ኣሜሪካውያን ኣላስካ እንቋዕ ሓለፈትና ዝብልሉ ቀንዲ ምኽንያት ግን ካልእ እዩ። ኣላስካ ብዕቑር ሃብቲ ነዳዲ ኣዝያ ሃብታም እያ። ነዳዲ ጥራሕ ከይመስለኩም ግን፣ ከርሲ ኣላስካ ወርቂ፣ ብሩር፣ ፕላቲንን ካልኦት ኣዝዮም ተደለይቲ ማዕድናት ዝሓቖፈ እዩ። መዓስ እዚ ጥራሕ፣ ብሃብቲ ዓሳ እውን ቀሊል ዘይበሃል ጸጋ ይውንን። ኣላስካ ምስ ክልተ ውቅያኖሳት ዓለምና ይዳወብ። ብመሬት ምስ ኣሜሪካ ኣይዳወብን እዩ። ብማያት ከኣ ምስ ሩስያ ይዳወብ። ስለዚ ካብ ዓባይ ኣሜሪካ ናብ ኣላስካ ንምእታው ግድን ብካናዳ ምሕላፍ የድሊ ወይ ከኣ ብነፋሪትን መርከብን ምጉዓዝ እዩ። ቅርጺ ኣሜሪካ ኣብ ካርታ ክሰኣል እንከሎ ብዙሕ እዋን ኣላስካ ኣይትረአን። እዚ ኸኣ እታ ክፋል ኣሜሪካ ዝኾነት ኣላስካ ካብ ኣሜሪካ ርሕቂ ስለ ዘለዋ እዩ። ሩስያ ዋላ እኳ ኣዝዩ ሰፊሕ መሬት ኣላስካ እንተሸጠት፣ ክሳብ ሎሚ ግን ብስፍሓት መሬት ካብ ዓለም ኣብ ቀዳማይ ደረጃ ተሰሪዓ ትርከብ። ኣብ ዓለምና ካብ ዘሎ መሬት እቲ 11 ሚእታዊት ናይ ሩስያ እዩ። ሩስያ ካብ ሃገርና ኤርትራ ብ145 ዕጽፊ ትዓቢ ኣዝያ ገዛፍ ሃገር እያ። ኣሜሪካ ግን ንኣላስካ ጥራሕ ኣይኮነትን ካብ ካልኦት ገዚኣ ኣካላ ገይራታ። ዋላ እተን ካልኦት ዓበይቲ ግዝኣታት ኣሜሪካ እውን እንተኾነ ተመሳሳሊ ታሪኽ እዩ ዘለወን። ንኣብነት ኣሜሪካ ንሉዊዝያና ካብ ፈረንሳ ብ15 ሚልዮን ዶላር ገዚኣታ። ሜክሲኮ እውን ንኣሜሪካ ብ10 ሚልዮን ዶላር ዝሸጠትላ መሬት ኣሎ። እስጳኛ ኣብ ሰሜን ኣሜሪካ ንዝሓዘቶ መሬታ እውን ብኣሜሪካ ዕዳ ንኽስረዘላ ኣከሓሒሳቶ እያ። እዚ ዳርጋ መብዛሕትኡ ቅድሚ ነዊሕ እዋን ዝተፈጸመ ስለ ዝኾነ ሎሚ ናተይ ነይሩ ዝበሃል ነገር የለን። ኣሜሪካ ካብትን ካብትን ገዚኣ ዘስፍሓቶ መሬታ ናተይ እዩ ኢላ ባንዴራኣ ተኺላ እያ ትሕልዎ። ነዚ ቀደም ብዕድጊ ኣካል ኣሜሪካ ዝኾነ መሬት ሎሚ ይብጽሓኒ እዩ ትብል ሃገር እንተላ እውን ምስ ኣሜሪካ ኣብ ከቢድ ሰፍ ዘይብል ፖለቲካዊ ቁርቁስ ክትኣቱ እያ ማለት እዩ። እታ ኣብ ሓይላን ኣብ ግዝኣታን ዋዛ ዘይትፈልጥ ኣሜሪካ ድማ ክሳብ ኒውክሌራዊ ኣጽዋር እውን ከተልዕል ትኽእል እያ። ስለዚ ሩስያ ትኹን ካልኦት ሃገራት ዝተዋህበን ገንዘብ በሊዐን መሬተን ኣረኪበን ስቕ ክብላ እየን መሪጸን ዘለዋ። ቭላድሚር ፑቲን ዓርቢ ኣብ ኣላስካ ነቲ ካብ ቅድሚ 3 ዓመታት ብወራር ዝሓዞ መሬት ዩክሬን ይግብኣኒ እዩ እናበለ ክምጉት እዩ። ይኹን እምበር ዓለም ሎሚ ከምቲ ናይ 17ን 18ን ክፍለ ዘመን ኣይኮነትን ትሰርሕ። መሬትኪ ኣረክብ እሞ ሰላም ንፍጠር ተባሂላ ትሰማማዕ ሃገር እውን ኣይትርከብን። ፑቲን ግን ነቲ ብወራር ዝሓዞ መሬት ገቢቱ ዩክሬን ኣባል ሕብረት ኣውሮጳን ኔቶን ከይትኸውን ኣፈሪሙ ሰላም ክገብር እየ ይብል ኣሎ። ሃገራት ኣውሮጳ ኸኣ ዶባት ብሓይሊ ኣይቅየሩን እዮም፣ ልኡላዊ መሬት ናብ ዋጋ ዕዳጋ ኣቕሪብካ ዝፍጸም ውዕል ሰላም ኣይንቕበልን ይብላ ኣለዋ። ነዚ እውን ተጸጊዐን እየን ዝብልኦ ዘለዋ፣ ምኽንያቱ እታ በዓልቲ ጉዳይ ዝኾነት ዩክሬን ናብ ኣላስካ ኣይተዓደመትን። እተን ብተዘዋዋሪ ናይ ዩክሬን ጉዳይ ዝምልከተን ሃገራት ኣውሮጳ እውን ብኽብረት ዝዓደመን የለን። ኣላስካ ብደሓን ግዜ ተሸይጣ ኣብ ትሕቲ ኣሜሪካ ኣትያ እያ። ነዚ ዘልዕሎ የለን። ንመሬት ዩክሬን ብዘይ ገንዘብን ውዕልን ብሓይሊ ጎቢጥካ ሰላም ምፍጣር ግን ክንደይናይ ከይከኣል።